سلام كورات تخاتاتلتي ردي أرنا خميك أنهم زحلف قدام أبكوا بسياتل زقموطي إرتراويان برتع زناب النازنوبهم أب كل التغطري بستفالالي حبري كدان بانديران تيمان أرمان أب أستاتني 10 تماير رحك التفالاليوم بعالنا صنتهم صنبيلومو بسنك الزناب من بارو أبت صنبلات كساتف دل هزبي بفلايك قلعة سبيتي كم تزدلي أي تساتفون انت عبيت جن داس نايمن دمقى بزبل سمعي زتنونو كاب سفرم زوص مسلو نناب قصرتاتهم كم بوحزو بعيني رئيه أب كلتي قصري زي السنة نف قصر سب نيرو مدباتهم أب حدا معالتن ساعة سلزنبري نخلتي بزي حينبر بملو أي تخطات الكون ناي دليتا فتحي خكاتات الكلغو دقفت منقستي اترا زدالو ومدب أبت أقامو دون أب قويلان تراير كيوه اتي بخفيلو استخطات الكو بقاتو ألم قزهي زمراح زنبري ناي دليتا فتح مدب جن نابخم يبلو سناي مكتتال ازي دمت راديو إيراناي الرايبلي ما يحرم يدلو موني تطو يبيلك اللخو وامونغو سرحكي بزلو زنابون قرب تعنا عيفكم علىكم أمه من كبل شيمكم مجمريا شمي لملم تعري بهال أبسيات اللي زغمت الراي لملم إزي بقاطن بعلنا صنت دليت فتحين مجمريا غزي أبتي تم دقفتي ناي منغسي إرترا زود وز نبورو عبي باركيهم بعلنا صنت تصمبل دلهم ግን ቅድሚው ትማሉውን ሰላማዊ ሰልፍ ከም ዝነበረክን ደቂ ኣንስትዮን መንእስያትን ዝመርሕዎ ሰላማዊ ሰልፍ ነይሩ ሰሚዕሞ ከመይ ነይሩ ሰላማዊ ሰልፍ ትሕዝቱ እንታይ ከጌርኩም በመጀመሪያ እዛ ቦታ እዚኣ ምርካብና ናይ ብሓቂ ደስ ይብለኒ እቲ ቦታ ኩሉ ግዜ قديمهم permit ስለዝረኽቡ ዝነበሩ እምበር ንዓና እውን ይምልከተና እዩ ብድሕሪኦም እውን permit ረኺብና ምስኦም ዝወዓልናሉ ጎቦ ነይሩ እዩ ማለት እዩ ትማሊ ሰላማዊ ሰልፊ ዝገበርናዮ ብብዝሒ ናይ ደቂ ኣንስትዮን መንእሰያትን ስለዝነበሩ ብጣዕሚ ደስ ይሉኒ እሱ ኸኣኒ ነቲ ድምፂ ስኢኑ ዘሎ ህዝብና ነቲ ተዓቢሱ ዘሎ ህዝብና ድምፂ ንኽንኮኖ ተስፋ ንኽንኮኖ እሞ ኸኣኒ በዚ ኩሉ ይኣክል ዝብሎ ዘሎ ህዝቢ ኤርትራ መንእሰይ ደቂ ኣንስትዮ ዓበይቲ ንኣሽቱ ኩላህና ብሓባር ኮይና ንገብሮ ዘለና ናይ ኣክል ግዜ ስለ ዝኾነ እቲ ዲክታተር ካብ ዓድና ወፂኡ ዓድና ኣውሒስና ኩልና ብሓባር ንጽምብለሉ ግዜ ክመፀና እዩ ተስፋ ንገብር ኣብቲ ሰላማዊ ሰልፊ ክንደይ ሰብኹም ተሳቲፉ እንታይ ከጌርኩም ትማሊ ኣነ ብግምተይ እንተዳ ኮይኑ ካብ 300 ዘይውሕድ ህዝቢ ነይሩ ዝብል ድሕሪ ኢለኻ ቁርብ ስለ ዝመጻኹ ሜቢ ንስራሕ ዝምለስ ሰብ እውን ዝተመለሰ ክህሉ ይኽእል እዩ ግን እቲ ዝነበረ ቁፅሪ ብዙሕ ቁፅሪ እየ ዝብሎ ግዜ ስራሕ ናይ ስራሕ መዓልቲ ስለ ዝነበረ ስሩሑ ብኪሩ ዝመፀ ነይሩ ካብ ስራሕ ንተወሰነ ሰዓታት ኣፍቂዱ ዝመፀ ስለ ዝነበረ ካብ 300 ዘይውሕድ እንተዘይበዚሑ ዝብል ግምት ኣለኒ እንታይ ከም ጌርኩም ኣብቲ ሰላማዊ ሰልፊ ካበይ ናበይ እንታይ ከም ጌርኩም እንታይ ነይሩ ትሕዝቶ ናይቲ ሰላማዊ ሰልፊ ትሕዝቶ ናይቲ ሰላማዊ ሰልፊ ነዚ ድምፂ ስኢኑ ዘሎ ህዝብና ድምፂ ክንኮኖ ህዝብና ኩሉ ግዜ ካባና ተስፋ ስለ ዝደሊ ተስፋ ክንኮኖ ካብ ኤርትራን ኮሚኒቲ ጀሚርና ክሳብ ፌደራል ቢልዲንግ ኸይድና ማለት እዩ ኣብ ፌደራል ቢልዲንግ ምስ በጻሕና ኸኣኒ እቲ ዘድልየና ጽሑፋት ንህዝብና ተስፋ ክኾኑ ዝብልናዮ ከነስምዖም ዘለና ስለ ዝኾነ ጽሑፋት ኣረኪብና ማለት እዩ እቲ ጭርሖታትና ንገዛእ ርእሱ ሓድነትና ይደልድል ኩልና ተቃዋማይ ደጋፋይ ዘይብሉ ኩልና ብሓደ ንውዓል ኢልና ኩሉ ግዜ ጭርሖና ከም እዩ ያኣክል ካብ ሕጅንን ዮም ምፍልላይ ያኣክል ቸርችኻ ያኣክል ቤተክርስቲያን ኩሉ እዚ ኩሉ ዝብል ጭርሖታት ክበጽሕ ንኩሉ ኸኣ ነዚ ኩሉ ተቃውሞታትን ኩሉ ዝበንጽ ዘሎ ዘረባታትን ኩሉ ህዝብና ተስፋ ክኾኖ ህዝብና ኣብ ዓዲ ዘለውን ተስፋ ኮይኑዎ ንዓና እውን ድጋፍ ክኾነና ንጽበየ ኢና ብሰንኪ ዝናብ እኳ ብዙሕ መደባት ተዓናቒፉሎ ንመጀመርያ ግዜ ከምዚ ዓይነት ዝናብ ኣብ መዓልቲ በዓልና ጽነት ዝርኢ ዘለኹ ግን ንዑ ከይገደሰክን እውን ሕጂ ደቂ ኣንስትዮ ተኣኪብክን ዝተፈላለየ መደባትክን ክትገብራ ላዕልን ታሕትን ትብላ ኣለኽን እሞ እስከ ገለ ካብቲ መደባትክን ንገርኒ እንታይ ክትገብራ ዘለኽን መደባትና ሎማዓንቲ ናይ ኣጋጣሚ ኮይኑ ብዙሕ ማይ ኣሎ ዘይተጸበናዮ እዩ ክንዲ ንምብዝሑ ክኸውን እሞ እዚ እውን ኣየተዓናቕፈናን እዩ ንቃለስ ስለ ዘለና ንቃልሲ ዝኾነ ይኹን
زعقتو حيل سلازيلي نحنا تزدلي نتو كل حزبي او مصي زلو كله بمقبديو بشاهديو ببونديو بصوتاديو تحغيسو نزلو مصاي تسفاتات بحبار كوينو نخلو نخغطمو تصبيت سلازلنا از كل خان غطمو لنا اندا طلقنا ولا ما اندا توقعنا هراي لملم حجي بزني اكل مخني ادخي ابزدن بتقاومو تحويسكي ولا خب نويح وان صنحكي خسك قرب زعبا نفسك نغرني انا مجمريا تغداريت نايتو غار لحرنت ኤርትራ ነይረ ካብ 75 ክሳብ 82 ካብታ ሜዳ ዝወጻናላ ጸኒሄ ማለት እዩ ወላ ኣብ ኮረኮን ዝበሃል ቦታ ናይ ሱዳን ወን ጸኒሄ ክሳብ 82 ብድሕሪኡ ወላ ሱዳን ምስኣተኹን ቃልሰይ ኣይቆርጽኩን ሓፋሽ ውድባት ኮይና ዝማዕበለ ምንቅስቃስ ጌርና ክንቅጽል ጸኒሕና ኢና ብድሕሪኡ ኣብ ምፍልላይ ናይ ውድባት ምስ መጸኻኒ ኣባል እንዳሳግም ኮይነ ስጋብ ሕጂ ቃልሰይ ይቅጽል ኣለኹ ኣቋሪጸውን ኣይፈልጥኒ እቲ ሓደ ተስፋ ዘለኒ ሕጂ ግን ተፋላሊና ጸኒሕና ሕጂ ግን ደገፍትን ተቃውምትን ዘይብሉ ዳርጋ መብዝሕትና በሓንሳብ ውዒልና ስለዘለና እቲ ንደልዮ ዘለና ውሕስነት ክመጸና እዩ ነዚ ዲክታተር ኣውጺናውን ዓድና ከነውሕስ ምዃንና ይፈልጥ ሕጂ ንስኺ ነዚ ኣመንጎ ጀፋን ሻዕብያን ከም ነበረ ፖለቲካዊ ፍልሊ ከም መፈላለይ ወይ ሕጂውን ገና ዘይተወደአ ጉዳይ ንዝርእይዎ ሰባት ክትብልዮም ትደሊ ኣነ ኣብዚ ግዜ እዚ ክሳብ ሕጂ ጀፋን ሻዕብያን ብዝብል ንህዝብና እውን ሓሲናዮ ዝብል ግምት ኣለኒ ህዝብና ተሓደ ዓይነይ ክብል ስጋብ ሕጂ ጸኒሑ ነይሩ እንደገና እውን ኣብ ዝተፋላለየ ውድባት እውን ወጊኑ ጸኒሑ ሕጂ ግን እንተ ደኣን ህዝብና ተስፋ ክንኮኖ እንተ ደኣን ዘሎ ስርዓት ክንቅይሮ ኮይና ፍልሊ ዘይብሉ ኩላህና በሓንሳብ እቲ ዝሓለፈ ፍልሊ ያእኽለና ኢልና ያእክል ኢልና ኩላህና በሓባር ንህዝብና ድምጽ ኮይና ነዚ ዘሎ ስርዓት ክንቅይሮ ቋምና ክንትግብር ውስራትና ክንፈትሕ በዓላህና እንተ ዘይኮይኑ ንጽበዮ ካልእ ነገር የለን ሕራይ ለምለም ይቕንለይ ካላለ ዲኽ ትብል የደሊ ካልእ ወላ ሓንቲ ዝብሎ የብለይን ንህዝቢ ኤርትራ ከተሓላልፈሉ ዝደሊ ግን እዚ ኣብ ወጻኢ ዘሎ ኩሉ ልቢ ገይሩ ኣብ ሓደ ማኣዲ ዓሲሉ ኣብ ሓደ ጽላል ኮይና ኩልና ንህዝብና ውሕስነት ክንኮኖ እቲ ሰራዊት ኣብ ኤርትራ ዘለውን ንሕና ሕዋትካ ኢና ንስኻውን ሓውና ኢኻ ስለዚ ዝኾነ ይኹን ሕማቕ ነገር ኣብ ልዕል ህዝብና ንኸይፍጸም ውሕስነት ንዓኻ ኢና ንህበክ ዕድል ዚ ሬድዮ ኤረና ንዓይ ዝሃብኩምኒ ምሳኻትኩም ሓሳባተይ ክገልጽ ዕድሜኹም ኣኽቢረ መጽአ የቐኒየለይ ክብረት ይሃበለይ ዝብል ራይ ለምለም ተዓረ የቐኒየለይ ብሽም ሰማዕት ሬድዮ ኤረና የመስግነኪ እዚ ድምፂ ራድዮ ኤረና እዩ ናይ ሓደ ደቂቕ ናይ ሕልና ዝኽሪ ጌርና ኩሎም መራሕቲ ሃይማኖት ኣብ ዝመጽኦም ነቲ በዓልና ክኸፍቱ ክንዕድሞም ኢና ሕጂ ግን እዚ ውዒልና ዘለና መዓልቲ ህዝቢ ኤርትራ ዝኸፈሎ መስዋእቲ ካብ ዓብይ ካብ ንእሽቶ ካብ ውሉድ ካብ ወላዲ ብምሉኡ ነዛ ሃገር እዚ ዝተኸፍሎ ዋጋ ኣብ ጽሑፋት ጽሒፍካ ኣብ ዘረባ ተዛሪብካ ዝኣክል ኣይኮነን እቲ ሓደ ክንገብሮ ንኽእል ኣብ ዘለናይ ሃገርን ቦታን ግን ንስውኣትና ሕድሪ ተቐቢልካ ሃገር ምውሓስ ሃገር ናይ ኤርትራን ናይ ኤርትራውያንን ምዃና ምርግጋጽ ሕጂ ኸዓ ነዚ ተበፂሑ ዘሎ መዓልቲ 28 ዓመት ክንዝክሮም ኣብ ዘለውዎ እውን ሕድሮም ክንቀበል ስለ ዘለና ንዝኽሪ ሰማዕታት ኩላህና ናይ ሓደ ደቂቕ ናይ ሕልና ጸሎት ንግበር ቅዱስ እግዚአብሔር አምላክና እዚ መዓልቲ እዚ ተባረከን ተቀደሰን ክትገብረልና ቅዱስ ፍቃድካ ይኹነልና እግዚአብሔር አምላክና ነቶም ምእንታና ኩሉ ዝተሰውኡ ሰፈሮም መንግስተ ሰማያት ግበረልና ነቶም ምእንታና ኩሉ ሰንከሉውን ሓበኖምን ተስፎምን ኣይተቋርፀልና ንህዝብና ድማ ሰላም ርግኣት ቅሳነት አውርደልና ሓድነትና ባረከልና እግዚአብሔር አምላክ ልብ ኩላህና እግዚአብሔር አምላክ ይሰናይ ነገር ተሐስብ ሰናይ መንገድ ተፈይድ እግዚአብሔር አምላክና ናካ ቅዱስ ፍቃድ ይሁንልና እግዚአብሔር ናና ነዞም ተአኪልና ዘለና ካ እግዚአብሔር አምላክ ነዞም ነዘዳለው እድመንጣናን ሂቡ እግዚአብሔር ነዝን ብገውር ዘብቃኦም እግዚአብሔር እንቋዕ ሞገሰኩም እግዚአብሔር አምላክና ኩሉ ነገር እንጓር ትገልጻኻሞ ሕጂውን ሰላም ከተፈጽመና ዝማዓልቲ እዚ ናካ ቅዱስ ፍቃድ ይሁን بسم الله الرحمن الرحيم وبه نستعين السلام عليكم ورحمة الله وبركاته أيها الحضور نشكر الإدارة الذي جمعتنا في هذا المكان ونحتفل به كشعب إحنا شعب الإريتري مسيحنا ومسلمنا كلنا واحد الحمد لله رب العالمين الذي وصلتنا هذا وتوكلنا عليك يا رب العالمين حنعود وطننا إن شاء الله سالمين غانمين يا رب العالمين عليك توكلنا وإليك أنبنا وإليك المسير
إنك على كل شيء قدير يا رب العالمين. شكرا جزيلا للإدارة الذي قدمت لنا هذه الأشياء وتجمعنا كذا، وإن شاء الله نكون حنتجمع في وطننا مهما كان، يعني حنعود الوطن إن شاء الله، قوتنا في وحدتنا إن شاء الله، كلنا مسيحنا ومسلمنا، نحن ما عندنا أي فرق أي عداوة أي شيء. الشعب لازم يعود الوطن ونعود إن شاء الله قوتنا في وحدتنا، وربنا يبارك علينا إن شاء الله. وشكرا جزيلا، بارك الله فيكم. هراي مرحت هايمانوتن كهناتن يقنيلنا نسمعكمنا صلوتن مخرن كابزو قلتلو اتنا يلوم معنتي تحستو مدبنا كنتي تعزمنايو بهجرا مزمورن زخر سماعتاتن بمقبار جنبيرنا لنا بدحر زي على سنداوت شماغلي قال من اسيات قال دك انستيو دحر مسمع مدب ناي بدايم تغادلتي ناي مذكرتا خنغبرينا كمون كان ناي غفرنر بيت صحفت زمص توكالي قال بمخنيات بعال ناصنت كسمعيو كمون كاب سيتي كونسل زمصت ناي سيتي كونسل ناي سياتل ابال قال كتسمعنا كمون استفعل مدبات كنزلو كنحبر نفتو خاطر زلو مدبات ناي يوز بوزا لنا ويكان ايمن اسيات تندا تداليلو ابو خاب زعبانا يسبعو مسلات ناي هيومن رايتس زغلص تحستو استدالو بوزالو كمون بناقشت دقنا استدالو ناي حينان قال مدباتن تداليلو كمون استفعل مدبن ባህላዊ ልብስታትን መሸጣታትን ከምዘሎ ከምኡውን ብኣቶ ተስፋይ ተዳለወ መጽሓፍ ኣብ መሸጥ ኣሎ። ካብዚ ቀፂሉ ቃል መበል 28 ዓመት በዓል ናጽነት ብሽም ኣሰነዳዊ ሽማግለ በዓላት ንኸስማዓና ዶክተር በየነ ተወልደ ኣብ መድረኽ ይቀርብ። إذاعة الرنا الدولية صوت أريتري مستقل. راديو إرنا ناتا دمص إيرتراويان إسرائيل رعتن قنبت بواقان سنة رحات دم سنكلدنا مسواتي سدتن كرفح نبرادك آدود زمتأتن سلازخونت متوم نزاعلت زيآك وونك قبرو زخالو كلهم نمخبارن نمذكارن كمون مبتعومن حدرومن متقوارن قالنا أتولى علت سلازخونت بخبرنا بعلا نايلو عنا تنت فليت زقبراقن نتدمنيا طلعي حزب ኤርትራ ዝኾነ ጉጅለ ዓመትን ተበለጥትን ቃልዓሉን ብናቶም ጭርሖ ዘይኮነ ፍልልያትና ጥቢብና ሓድነትና ትሪርና ሰላምን ፍቕርን ይቕረን ተቐኒትና ንቅድሚት ከም መዝለሊት ባይታ ንጥቀመላ ሓለት ስለ ዝኾነት መሬተይ ብስርዓት ወያነን ዘራይቱን ተታሒዙኒ ማዕቀብ ተገይሩለይ ቀኒኦምለይ እናበለ ፖለቲካውን ቆጠባውን ማሕበራውን ጎረሮ ሃገር ዓልጭዩ ክቁዝም ዝጸንሐ ዶምና ይተሓንጠጠ ቅዋም የለን ልዕልና ሕጊ የለን ኢሉ መሰል ሃገርን ህዝብን ክረግጥ ዝጸንሐ ሕሙም ጉጅለ ህግደፍ ይወደግ ንውሳኔ አልጀርስ ብዘይ ዝኾነ ቅድመት ክቅበሎ ምዃኑን ንትግባሩ ድሉ ምዃኑን ምስ ገለጸ ሽግር ደው ኣይኮነን ዶምና ዝነጸረ እንዳበለ መልሓሱ ክዓጽፍ ተራእዩ ንህዝቢ ኤርትራ ግሉጥ ዘይኮነ ውዕላትን ክፍርም ይፍትን ኣሎ። ኣብ ልዕሊ ህዝቢ ኤርትራ ዝኣወጆ ቁጠባዊ ማዕቀብ ክፈትሕ ኣይተራእየን። ናይ ሃይማኖት ይኹን ናይ ፖለቲካ እሱራት ክፈትሕ እውን ኣይፈተነን። እኳ ደኣ ዝያዳ ማእሰርትን ኣልማማ ግፋን ተተሓሒዝዎ ሕጂ ኸ ይወደግ ምሳና ኣሎ። ወያነ ግን ጸላኢና እዩ ካባ ድማ ሙፃእ ኣብዩና ክንዋግኦ ኣለና ኢሉ ዓዘፍዘፍ ክንብል ክሰምዖ ዘስደምም ዓሻ እንተሓሰበስ ዝዓሸወካ ይመስሎ። ህዝቢ ኤርትራ ግን ኣይዕሹን እዩ ዳግማይ ኣብ ኩናት እውን ኣይከኣቱን። ብሰንኪ ድኹም ምሕደርኡን ጨካንን ድሕሩን ደንቆሮን ኣተሓሕዙኡን ብመወዳእታ ዘይብሉ ዘይንብሮ ሃበራ ኣገልግሎት ብኻልእ ወገን ሃገራዊ ብኽነት ወይ ድማ ምኽነት ተባሪሩ ዝተሰደደ መንእሰይ ኣዴታትን ሕፃናትን ጠንቂ ክንሱ ንወያንን ንመንግስቲ ኣሜሪካን ኤሮጳን ከምኡውን ነቶም ግዳያትን ኣብ ደገ ዝነብር ህዝቢ ኤርትራን ክኸስስ ተራእዩ። ኣብ ዶባት ብተመልከተለይ ክርሽን እውን ተዓዚምና እዩ።
أبزي نبور بيت مأسر تأتيو بإسباوة تحذا بتميتن بحمامن كم زموتو جيرو እቶም ካብዎ ኣምሊጦም ዝወፁ ኸዓ ኣብ ሱዳን ግብፂ ሊብያ የመን ብጫወይትን ሰምሰርትን ክቕተሉን ኣካላዊን ፆታውን ገንዘባውን ዓመፅ ከጋጥሞም ከሎ ኸዓ ኣይኮነን ዶ ክጣበቐሎምስ ኣፍልጦውን ክህቦም ኣይመረፀን ኣብ ባሕሪ ህይወቶም እንዳጠፍአውን ምንም ድንጋፀ ኣይረኣየን ስለዚ ኣብዚ ሰዓት እዚ ኤርትራ ኣብ ትሕቲ ሓደ ውልቀ መላኽን ሓደ ጉጅለን ወዲቓ ዓቕሚ የብላን ሕጊ ኣልቦነት ሰፊኑ ፓርላማ የለን ነፃ ኣብያተ ፍርዲ የለን ትካላዊ ኣሰራርሓን ትካላዊ ኣካላውነትን ቅርፂ ዘለዎ መንግስትን ኣሎ ኢልካ ክትዛረቡን የፀግመካ ኣብ ኤርትራ ርእቶኻ ናይ ምግላፅ ይኹን ናይ ምንቅስቓስ መሰል የልቦን ኤርትራ ኣብ ዓለምና ብቁጠባ ተረሚሳ ካብተን ድኸያ ሃገራት ኣፍሪቃ ኮይና ኤርትራ ሒደት ህዝቢ ዘለዋ ክንሳ ካብተን ኣብ ዓለምና ዝለዓለ ቁፅሪ ስደተኛ ዘለዎን ሃገራት ምስተን ቀዳሞት ትስራሕ ኤርትራ ወናኒት ልዕሊ 330 ዘይንቡርን ዘይሰብኣውን ኣብያታዊ ማእሰርቲ ወናኒት ኮይና ኤርትራ እታ እንኮ ዓለምና ቅዋም ዘይብላ ብሕጊ በረኻት መሓደር ሃገር ገይርዋ ኤርትራ ብምዕፋና ጻብረስ مستن زلعالة تسرع دمتو تعزب إرترا بحيلة عفينة تنبر هاجر كوينا أب إرترا إذا أمكو يونيفرسيتي تعاتيا قرب إنترنت درجايلن انتلو بزح كتعلمنا تن ديبلون عفنان يوزحو إرترا نقولهم أمانت هايمانوتاتن بتفلالي متأنن ملكعن منفساونا تنتن منزعة إرترا نتمنا تنت إرترا زو حاسوس كلان كنا ترشينا بدحرئون والكمال خيساس أب تيفي قريبو أب كندي يقرتا زحتتن زخحسن سنكولان حمكيقوم إلو نسنكولان إلو استسرحا بايتون نودزتو عدلو سنكولان إرترا أب تحت حسوم النوابرو ينور الله سلاز خونة خاينا حجي من تانا ميلونا يعدلنا بوليسي منكس إرترا بطبع معرنت أبدخنات يزول ودقموية معرنات أبدخنات هبتام من ديسمبر هبتام إسراوي علينا يلو دعوة من استعوالاي من دستون كده كمبر كهبتمون أيترائم أمسلا زي ولد بأمس أيودا مليونيرات جنرالات تفكيرهم كم زلوا نيا أدوار مستر كوين الله أبتمفتون مهور ويلت أيليناني معنا زلينا زي مرامر زعززنا يو زقبر تحوتنا يمويات مفتي زلوو نابنت حماموس إيلو حادا مسكرنا يزخا معطاو يونيفرسيتي أسمران عبد العلم مهران استخدتلو جقوانا نحنا والفدرال سدرا بيتات كم دبتنان هزباون منفساون تكالات كم دعطوان نتن سلق أزارون عقيدة تقطعون هاجر أو دحنة سلايان عاتيو ناي وشتن ناي كبابي السلام زريبو هاجرنا بحنات بسنة سلام كم تلمتون جيرو زي دمت راديو إيراناي بس إثيوبيا استجمرة مسرح سلام تسفاز زنبرنا لون مبزحتنا ازدقفنا يا مخاننون ردوير حجون مس إثيوبيا سلام ندلت راي زي كونس نايقدن نيربحنان نمعبالنا ناقداسي بمخانو نرقعتن سلام زمانا عبر راحي بمخانو ندقفو لألاو مريتنان سماينان بحرنان كمون سبعو خبرتنان قل أواقع عداقا زأتو كهون هاي قبقان نحناون هاي نفكرن سلام مسكول إثيوبياوي تግራይ عفر أمحرا أورومو بونشانغول سومال وزته بزي أفلالاي كهلونا ندلي نسناي قربتنان ناي حبار سرحن وطنن معبالن كهلوناون تمنيتنان متكلنان لأنه ننسن حدنتن إثيوبيا خي تنكفنا كنسرح يقبأ قداي إثيوبيان ترى يوزن الكت
ጉዳይ ኤርትራውን ኤርትራውያን ጥራይ ይመልከት ብፍላይ ምስ ህዝቢ ትግራይን ወያነን ክንዕረቕ ግን ኣገዳሲ ኮይኑ ይሰማዓና እቲ ቀንዲ ማሕበ ውልቀ መላኸ ኮይኑ ዝፀንሐ ፀገም ብፍላይ ምስ ትግራይን ውድብን ሕወሓትን ስለ ዝነበረ ንዘለኣለም ዝነብር ፅልኢ የለን እቲ ዝዓበየ ሕነውን ይቕረ ስለ ዝኾነ ንዝበደሉና ይቕረልና ንዝበደልና እውን ይቕረልና ሓዲግና ክንዕረቕ ናይ ግድን ልዕሊ ኩሉ ግን እቲ ብባህልን ታሪኽን ሃይማኖታትን ጂኦግራፊያዊ አቀማምጣን ማሕበራዊ ህይወትን እቲ ንዓና ዝቐረበ ሓውና ህዝቢ ትግራይ እዩ መንደቕ ፅልእን ኩናትን ቅርሕንትን ክፈርስ ኣለዎ ንብል ብካልእ ወገን በይናዊ ውዕል ኢሳያስን ዶክተር ኣብይን ግን ኣይንድግፎን ኢና እቲ ርክብ ካብ ህዝቢ ዝተወከለ ፓርላመንት ናይ ኤርትራ ምስ ናይ ፓርላመንት ናይ ኢትዮጵያ ኣብ ዕቅድ ዓለም ብሕጋዊ መንገዲ ጥራይ ክኸውን እዩ ዝግብኦ ንህዝብታት ክልቲኡ ህዝቢ ዘርብሕን ቅልዑን ግሉፅን ፍትሓውን ክኸውን እውን ኣለዎ ንብል ኢትዮጵያ ንውዕል ኣልጀርስ ተቐቢላ ብዘይ ቅድሚ ኩነት ከተግብሮ እየ ኢላ ኣብ ቅድሚ ዓለም ዝኣወጀቶ ኣብ ትግባረ ከተውዕሎ ጥራይ እዩ ዘለዋ ብካልእ ወገን ሰብ ፀጋ ደቂ ሃገር ኣብ ክንዲ ዓቕሞምን ሃብቶምን ኣብ ጥቕሚ ህዝብን ሃገርን ዘወፍሩ ንኻልእ ሃገር ከም ዝስደድ ጌርካ ንኽምለሱ ከየፍ ቀድካን ንኤርትራውያን ኣውፈርቲ ወፍሪ ከካይዱ ምፍቃድ ከልኪልካ ንኢትዮጵያውያን ምፍቃድ ንምንታይ ኣድለየ ብካልእ ወገን ንኤርትራዊ ወሓድ ይብዛሕ ገንዘቡ ጅሆ ሒዝካ ናይ ወፃኢ ባጤራ ከልኪልካ ወፍሪ ምክልካል ዕላምኡ ርዲ እዩ ስንታንኡ ግን ንቕጠለዋዊ ክኢላታት ንገድፎ ንኩሎም ደገፍቲ ኢና ትብሉ ኣሕዋትና መልእኽቲ እውን ኣለና እንታይ ኢና ክንብል ካብ ኮማ ወፂኹም ካብ ሕልምኩም ተበራቢርኩም ሃገርና ብትጠፍቀሉ ዘላ ብፍላይ ከዓ ህፃናትን መንእሰያትን ኣብ ዝፀንትሉ ዘለዉ እዋን ኣብ ጎኒ ህዝብኩም ኮይንኩም ክትቃለሱ ንፅዋዕኩም ቅቡልነትን ሕጋውነትን ሰላም ብንጹፍ ተሳትፎ ህዝቢ ብመንገዲ ፓርላማ እውን ብመረፆም ወከልትን ጥራይ እዩ ዝረጋገፅ ህዝብን ሃገርን ረጊፁ ምስ ህዝብን ወከልቱን ከይተላዘበ ብፍጹም ግልፅነትን ተሓታትትን ዘይብሉ ንሃገር ኣሰካፊ ዝኾነ ስምምዓት ክገብርን ከነፍቅድ ኣብ ታሪክ ድሕፍርን ንመፃኢና እውን ዓንቃፍን እዩ ኣብ ሃገርና ልዕልና ሕጊ ይሃሉ ኢና ንብል ዘለና ንሕና ወያነ ወይ ካልእ ሓይሊ ዝመወለና ኣይኮነን ይሕዋትኩም ደቂ ሃገርኩም ኢና ብሰላም ብይቕረ ብፍቕሪ ከዓ ንዛተ ንብል ኣለና ልክዕ እዩ ሕቶ ደገፍቲ ሕቶ ጤሳን ገዛ ምስራሕን ምዃኑን ከም ልብኹም ንሃገር ክትመላለሱ ከም ትደልዩ ርዱ እዩ እዚ ግን ዜጋዊ መሰልኩም ምዃኑ ክብቅዕ ትካቦ ምፅባይኩም ዘሕንኽ እዩ ህዝብኹም ቁራስ እንጀራ ስኢኑ ብድኽነት ተረሚሱ እንዳረኣኹም ገዛ እንታይ ክገብረልኩም ኣብ መወዳእታ እቲ ዝድለ ዘሎ ፍቕሪ ድሕሪ ይኣክል ብግብሪ ምእኻል ውህደትን ዕርቅን ይቕረን ዝሓዘለ ሰላም ዘምፅእ ሕጊ ዘልግስ ምልኪ ዝኣሊ ብህዝቢ ዝተወከለ ንህዝቢ ዝእዝዝ ዘይኮነስ ብህዝቢ ዝእዘዝ መንግስቲ ክተክል ዘኽእል ውዳበን ቃልስን የድልየና ኣሎ ኣብ ደገን ኣብ ውሽጥን ዘሎ ኤርትራዊ ኩሉ ደጋፍን ተቐማዋይን ከይበለ ከይተፈላለየ ብሃይማኖትን ዓሌትን ኣውራጃን ውዳበን ከይተመቓቐለ ብውህደትን ብልዝብን ክሰርሕ ዘኽእል ውዳቤ የድልየና ኣሎ ፈጣሪ ንሃገርና ኤርትራን ህዝባን ይባርኽ ነዛ ዓቂባትና ዘላ ሃገር ኣሜሪካውን ይባርኽ እዚ ኩሉ ፀጋታትና እግዚኣብሔር ዝዓደለ እግዚኣብሔር ዝተመስገነ ይኹን ዝኽሪ ንኩሎም ሰማዕታት ኤርትራ ዓወት ንህዝቢ ኤርትራ ይቐንየለን እዚ ድምፂ ራድዮ ኤረና እዩ ትማሊ ኣብ ዝተኻየደ ሰላማዊ ሰልፊ መንእስያትና ኣብዚ ተወሊዶም ዝዓበዩን ብደቂ ኣንስትዮና ዝተረኣየ ሓያል ውዳበን ተሳትፎን ዝነኣድን ተስፋ ዝህብን ስለ ዝነበረ ብሽም ኩልና ቃል ደቂ ኣንስትዮ ቅድሚ ምስማዕና ነዛ ናይ ኩላህና ኣድናቆት ትገልፅ ጣቕዒት ጌርኩም ክትቅበልዋ ብክብሪ ዕድል ኣራይ እምበር ሓፍትና ለገሰት ቃል ደቂ ኣንስትዮ ክተስማዓና ኢና ኣብዚ ግዜ እዚ ህዝቢ ኤርትራ
كلنا نفلتو أب شجرو زلو زحلفو زلو كول أيكونن معنا إرترا ካብ ግዜ ናብ ግዜ ካብ መዓልቲ ናብ መዓልቲ እንዳተሳቀየት እንዳንቆልቆለት ምሁራታ ዝእሰሩዋ ምሁራታ ዝቅተልዋ ቤት ትምህርታ ዝእፀዋ መንእሰያትና ኣብ ቀጻሊ ዕስክርና ጊላነት ይብሉ ኣነ ኣብ ጊላነት ስለ ዝኾነ መፍትሒ ስኢኑ እግሩ ናብ ዝመርሖ ከዓ እንዳጎየየ ኣብ ዝፈልጦ ዘይፈልጦ ዓድታት ንስደትን መከራን ንማሕረቲ ኮላሊቱ ንምሻጥ إذا كله يحكوا نحنا حزب إرترا أف سدد زلنا لبنا سمعنا عقب كند نبل أفنا عسلنا أف إرترا زلو حزبنا تعاسيو فريحو كومو وين التخوني أما سرتي مولو حزب إرترا بيت ما سرت له نحنا جن ناس النت نيرنا ناس النت كلنا جن كنا دمس أي كألنا نمن تاي فتوت نفسهم كنا نحنا أملكنا يودو أملكنا يو نو تنحنو لسو تنحنا نحنا لنا تقبلنا يو إمنت قدينا إمنتنا ناس إنت أمسيلنا نسجن علامان يروه حجي خي أرئنا دو أفلبنا وقعه أنس كيدنا بعديننا نحنا خنتاين بن بارينا زي أنا رأيه نحطون عقوم نهزب إرترا أنا جين نقالس يزبل حادنت نكبر حادنتنا ملكت عاوتنا يو إلي يتمتو بجكا حادنت كالي مفتحي يبلنان قدامين كالاين الناقريتنا أب طاولان زكيولو زكينا خا فتح نركبولو بعلنا عدز ولدتو مراحي خقوني قبو دكتور أبي خبر حنا أي قبونيو جين إيلونا نسو خيل عدو نحنا خي عدنا نمحضر نخيلنا حنقول لنا مهوراتنا بقعاتنا نزي نمكتو يجب الآن نحنا نقبرو نخيلنا نقبرينا إرتراويان انبار انت را تسامعنا انت را تحبابيرنا انت را سريحنا دخلنا كيبلنا كلنا حاحات تسأل نحضر بنا معدنا سأنا خاص مع الإجرخا كن هنصا نخيلنا دبل إمنة علني كن هنصا خاينا نزي حيزة أم بار حنت مسجانا جيل دمس جنن نزل من سيادك أي أجنّا قبلني فتو مغنياتو نساتين إلين أبزي كم زنا هنا سلزج النغن نحنا دمسنا خنا سمعنا نحنا سلام وسلفون قبران لنا إلى نتحاسب أمزيانو عديتات كاتقبلنا ين نسخم كعجبكمنا يغني لنا بز مسرت كادم سنا سمعنا thank you نزندكي يغني لي دعبي منسي نعاكم يا زهاجر نحنا أبونكم نسخاتكم مرحتي كاباكم تسفانا كاباكم راوانا عاود نهزب إرترا وكت نتتسلم كابز قتلو قال من إسيات كابتم هبوباتن نفعاتن قلعو نزول دابي زكايدو زلو تسفوتي من إسي قوالنا بلينا سعاري كتقربلنا إرنا هنا إذاعة إرنا الدولية. Hi everyone, how's everyone doing? How are you doing? Great! How do you feel to be out here celebrating our Independence Day? Wonderful! So yesterday, myself and a few other of the youth organizers, actually there was quite a few of us, we got together with the Dek Honesty group and our other brothers, and we demonstrated in front of the federal building. If you weren't there, you missed a really important and powerful moment for our community because we were able to amplify our voices, but more importantly, we were able to be in community with each other and recognize that even if other people aren't with us here today, even if we have family members that are missing from this conversation, we have each other, and we're going to be the people who invite those folks to come and be with us in the future. So I'm just going to go ahead and read what we read at the demonstration yesterday. And this is the letter actually that we delivered to Senator Patty Murray and Senator Maria Cantwell. So bear with me.
We are a group of Eritreans in the diaspora who have lived all or most of our lives in the great state of Washington. While many of us have grown up with access to public education, freedom of expression, and many other liberties that being an American citizen affords us, our families in Eritrea have lived in anguish for nearly 3 decades. The spirit of the Eritrean people is resilient, especially considering their legacy of struggle against colonization and other forms of oppression from outside forces. In 1991, Eritrea gained its independence from Ethiopia after a 30-year armed struggle. For this reason, many Eritreans and supporters of the Eritrean cause believed that this would be a new and more peaceful chapter for the people. However, this has not been the case. Since independence, the Eritrean people have been subjected to a repressive regime led by a dictator that is more invested in maintaining absolute power without any regard for the humanity or dignity of the people. The Eritrean government imprisons anyone who is assumed to be critical of the regime. We have witnessed thousands of journalists, clergy, and innocent civilians imprisoned or killed without any charge or trial. In 1997, the first and only constitution was written, but still remains unimplemented, which has left the Eritrean people with no rule of law. Constitutions are the safeguard of our civil liberties and human rights by which we can hold our leaders accountable. Without a constitution, the Eritrean people have been stripped of their agency and their political voice. They live in a complete state of fear for their life, and they have no choice but to flee the country. For many migrants, their only choice is to take dangerous routes through Libya, the Sinai Desert, and across the Mediterranean Sea traveling by boat. Eritrea has less than 5 million people, yet has the 9th largest refugee population, with 486,200 people forcibly displaced between Ethiopia, Sudan, Germany, Israel, and many other countries. Along the way, thousands of men, women, and children refugees have been trafficked, enslaved, tortured, and killed, and have drowned in a sea in an attempt to escape oppression in Eritrea and pursue a better life. In response, the Ya'akul, or Enough is Enough movement, has brought together Eritreans worldwide to demand change on behalf of Eritreans who do not have the choice or the ability to speak up. Many Eritreans at our U.S. border are fleeing extreme danger in their home country. Under U.S. and international law, they have a right to seek protection and have their asylum claims heard. Our country, the United States, has the capacity as well as the moral obligation to respond in a just and compassionate way. So our goal yesterday, and from here on out, is to raise awareness on the issues faced by families here in Seattle, the plight of those refugees captured while seeking asylum, and the current political and economic conditions faced by the Eritreans in Eritrea. We are asking for your support, locally and at the state level, to stop the deportations of Eritrean asylum seekers and to provide more resources and services for Eritrean migrants. We are also asking for help in pressuring Congress to take immediate action and to protect the human and legal rights of people seeking asylum at the U.S.-Mexico border, and to ensure that the rights of those in immigration detention centers are not infringed. We look forward to building with you. Sincerely, Seattle Eritreans for Justice in the Diaspora. And so that was that was the letter that we delivered yesterday, and I just wanted to add that there's tons of people here today that were at the demonstration, and there are folks, especially from the youth organizing group, that would be happy to talk to anybody who isn't currently involved but wants to be involved or just wants to know more. We have a booth in the back with pamphlets and a sign-up sheet, so we really need you to be a part of this group and at least a part of the dialogue. And so yeah, please, if you're a young person wanting to get more information, come join us. And yeah, thank you for taking the time to listen to me. I appreciate it, and I love you all. Yeah, cool.